ልብ ወለድ ዛንታ ሮዛን ሰለሞን። ደራሲ እስጢፋኖስ ገብረ ሃንችባክ። ተረኽቲ ሙሴ ግርማጽዮንን ራሄል ዑቕባይን። ምስ ኣወሃሃዲ ድምጺ ዮናስ መኮነን። ኣምላኽ ምምራር ነውሪ እዩ ትፍራሁ። ንሰብ እኮ ጠባዩ መልክዑ። ደሓር ከኣ ሳላ ብሩኻት ስድራኺ እንታይ ስኢንኪ ኢኺ? እዋእ፣ ከማኺ ዕድለኛ ከ መን ኣሎ? ክንደይ ሰብ ዝበልዖን ዝሰትዮን ስኢኑ ይነብር ከም ዘሎ ትፈልጢ ኣለኪ። ደሓር ከኣ ብመልክዕ ዝመጽእኸ እንታይ ይጎድለኪ ድዩ? ልዕሊ ኩሉ ግን ወዲ ሰብ በቲ ኣምላኽ ዝዓደሎ ተመስገን ኢሉ ክነብር እዩ ዘለዎ። ክትብል ናይ ልባ ክትምዕዳ ፈቲና። እታ ፈራሁ ኣብ ማዕጾ ተጸጊዓ ተገሪጫ ክትጥምታ ጸኒሓ። ግደፍና እስከ በጃኺ። ኣብ ዘይትፈልጥዮ ጉዳይ ኣቲኺ ትዛረቢ። ዋ፣ ኣቦይ ሃብታም እንተኾነ እሞ ክምርዓወኒ መዓስ ኮይኑ? ብዛዕባ ትርጉም መልክዕ ከኣ ንዓይ ክትነግርኒ ትኽእልን ኢኺ። ክትብል ብሕርቃን መሊሳትላ ንገዛኣ ተጸርጊፋ። ሮዛ ሰዓታ ድሕሪ ምርኣይ ናብ ስራሕ ክትብገስ ብምሕሳብ ኣብ ዓራት ደርብያቶ ዝነበረት ቦርስኣ ተሓንጊጣ። ካብ ገዛ ቅድሚ ምውጽኣ ንመወዳእታ ግዜ ገጻ ኣብ መስትያት ፈቲሻ። ካብ ገዛ ወጺኣ መገዳ እናቐጸለት ከላ ኸኣ ምስ ኣእምሮኣ ኣብ ዲቕ ዝበለ ክትዕ ብምእታው፣ እንታይ እዩ ክንድዚ ዘሻቕለኒ ዘሎ? ብናይ ሓንሳብ ቆላሕታ ዶ ፍቕሪ ሒዙኒ ኮይኑ? ኖ፣ ኖ፣ እዚ እኳ ዘይከውን እዩ። ግን ከኣ ብቐዳማይ ቡና ሰተና ከለና እኮ ሓደ መንእሰይ መስተፋቕር ተጠቂሙ ንሓንቲ ጓል ደድሕሪኡ ጸለለል ከም ትብል ገይርዋ ይብላ ነይረን እየን። ክትብል ጸኒሓ። ኦይ፣ ሱቕ ኢለ እየ ዘህተፍትፍ ዘለኹ። ኣምላኽ እምበር ሰብ እንታይ ሓይሉ ኣለዎ? እናበለት ብሓሳብ ምህውታት ቀጺላ። ኣተኩሮኣ ናብ ሰሎሙን ብምምላስ፣ መቸም ኣምላኽ ግርማ ሞገስ ዓዲልዎ እዩ። ንዑ ዝሃበ ጉብዝናስ ንመን ሂቡ? ኣየባ ፍሽኽ ክብል ከሎ ደስ ክብለካ። ማማ ሚያ! እንታይ ክዓብስ እዩ እሞ? ደቂ ተባዕትዮ ሕልና ዘይብሎም? ንግዜኡ ተጠቂሞም ከም ማስቲካ ስለ ዝድርብኻ፣ ካብ ምቕራቦም ዘይምቕራቦም ይሓይሽ። ምኽንያቱ ጥዑያት ኢልካ እንተቐሪብካዮም፣ ንቋጸር ኢሎም ንስጋዊ ርክብ እዮም ዝዕድሙኻ። ድሌቶም ምስ ፈጸሙ ድማ ይጠልሙኻ። ካብ ዝኸፍእ ነገርስ እንታይ ኣሎ? ዋ። ካብ ናይ ላውራ መሓዛይ ዝዓቢ ትምህርቲ ኣሎ ድዩ? ፓቨሬታ ላውራ። ሓመድ በሊዕዋ ተሪፋ። ኢላ ምስ ነብሳ ክትዛረብ ጸኒሓ፣ ቁሩብ ዝን ድሕሪ ምባል፣ እንታይ ዓይነት ሰብ ምዃኑ ከይፈለጥኩ ገጽ ከርእዮ እኮ ኣይነበረንን። ደቂ ተባዕትዮ ኩላቶም ሓደ እዮም። ስለዚ ካብ ሓደጋ ምስ ኣተኹ ዋይ ዋይ ካብ ምባል፣ ከሎ ጌና ክብረተይ ክሕሉ ይሕሸኒ። እናበለት ከይተረድኣ ሓያል መገዲ ተጓዒዛ። እቲ ምስ ሕልናኣ ዝጀመረቶ መጎተ ከይወደአት እንከላ ኣብ ጥቓ ስራሓ ከም ዝበጽሐት ኣስተውዒላ። ሃንደበት ቢብ ዝብል ብርቱዕ ድምጺ መኪና ኣሰንቢድዋ ብዘብዘብ ጽርግያ ሰጊራ። ኣብ መገዲ ኣጋር ደው ኢላ ሰዓታ እንተረኣየት ስራሕ ክኽፈት ገና 5 ደቂቕ ከም ዝተረፎ ተረዲእዋ። ንገለ ካልኢታት ኣብ ጎኒ ስርሓ ዘዘው ኢላ ድሕሪ ምጽናሕ ከኣ ናብ ሰማይ ገጻ እንተጠመተት ደበና ተጻዒንዎ ከም ዘሎ ተዓዚባ። ቁሩብ ሕስብ ኣቢላ ገለ ነገር ስለ ዝዘከረት ከኣ ኣብ ማዕዶኣ ናብ ዝነበረት ንእስ ኢላ ግሮሰሪ ኸይዳ ማስቲካን መትሓዚ ጸጉርን ዓዲጋ ተመሊሳ። ማዕጾ ስርሓ ክኽፈት ምስ ረኣየት ድማ ምስተን ዝተሓወሳ መሳርሕታ ሓቢራ ኣትያ። ከም ኣጋጣሚ ከም ሽዑ መዓልቲ ስራሕ ጽዒቕዋ ኣይፈልጥን። ገንዘብ ክትቅበልን ዓማዊል ከተተኣናግድን ከይተፈለጣ ግዜ ምፍዳስ ኣኺሉ። ካብ ስራሕ ክትወጽእ ሸበድበድ እናበለት እንከላ ሓንቲ ቀጭዋን ሕጽር ኢላ መሳርሕታ መስኮት እናዓጸወት እንከላ ንሰለሙን ኣብ ስግር ጽርግያ ስለ ዝረኣየቶ ናብ ሮዛ ቅርብ ኢላ፣ ስሚ ሮዛ፣ የቀኑ መልክ መልካም ወጣት ጠብሶሻል እንዴ? መጣልሽ እኮ። ያለውልሽ እዛ። ኢላታ ክምስ ተሓዊሳን ዓይና እናጸቐጠትን። ሮዛ ነታ ጠብሶሻል እትብል ቃል ምርዳእ ስለ ዝሰኣነታ፣ ምናልሽ? ኢላታ ተገሪጫ። እታ ጓል ሓንቲ ሽቓባ እያ ነይራ። ብጭርቃን ተኸኽ ተብላ ስለ ዝነበረት ሮዛ ገጽ ክትህባ ድሌት ኣይነበራን። እታ መሳርሕታ ግና እናሰሓቐት፣ ኧረ ምን አይነት ግብስ ነሽ? እውነት እስካሁን ድረስ ጠበሳ ምን ማለት እንደሆነ አይታውቂም ማለት ነው? ወይ ጉዴ! የአስመራ ልጅ ነይ ደሞ ትልያለሽ። አይ የኛ አራዳ። ኢላ ከብዲ ኢዳ ናብ ኣፋ ብምልጋብ ናይ ምስዓም ምልክት ኣርኣያታ ገጻ ገልቢጣ። ሮዛ ከም ቁጥዕ ኢላ፣ ጊስ ናይ እንዳ መን ፎካስ እያ እዚኣ? ዋ፣ ሓንሳብ ክዕለኒ ስለ ዝረኣየቶስ ክንድዚ ዘረባ? ድሕሪ ምባል እናሓንሓነትላ ንደገ ወጺኣ። ሰለሙን ኣብ ፊት ስራሓ ኣብ ዘሎ ኩርናዕ ክጽበያ ጸኒሑ፣ ጽርግያ ምስ ሰገረት ከኣ፣ "ሰላማት ሮዛ" ኢልዋ ብምሉእ ርእሰ ምትእምማን። በንጻር እቲ ዝነበሮ ዓቢ ሃንቀውታን ተስፋን ግና ይትረፍ ኢዱ ክዝርግሓላ ዕድል ክትህቦ ቁልሕ ኢላ እውን ኣይጠመተቶን። ህጹጽ ስራሕ ዘለዋ ክትመስል፣ "ሰላም፣ ከመይ ውዒልካ?" ኢላቶ ጥራይ ቅልጣፈ ወሲኻ መገዳ ቀጺላ። ካብ እግራ ከይተረፈ ማዕረ ማዕርያ እናሰጎመ፣ "ኣቲ ሮዛ፣ ስራሕ ከመይ ውዒሉ እሞ ቅድም?" ሓተታ ብተግባራ እናተገረመ። ብሒቶም ከዕልሉሉ ናብ ዝኽእሉ ቦታ ክወስዳ እዩ ነይሩ መደቡ። ሮዛ ሕጂ እውን ደሓን ዝብል ሓጺር መልሲ ሂባቶ። ኩነታታ ምርዳእ ስኢንዎ ጎኒ ጎና እናኸደ ከዕልላ ፈቲኑ። እቲ ሃዋሁ ተስፋ ዘይህብ ኮይኑ ምስ ረኸቦ፣ "ባእ፣ ኣታ እንታይ ዓይነት ፍጥረት እያ እዚኣ ደቀይ? ጠለቤ ዱ? ኢግኖር ከቲተ ኢላ ድያ? ባይ!" ኢሉ ብውሽጡ ትምክሕቲ እናተሰምዖ። ኣብ መወዳእታ፣ "እሞ ናብ ሓደ ብሕት ኢልና ንዕልለሉ ቦታ ዶ ንኺድ?" ኢልዋ ብስያፍ እናጠመታ። ከም ሓቂ ኣብ ገዛ ኣትያ ብጽምዋ ከም እትወሓጥ ስለ ትፈልጥ ነቲ ዕላል ኣይጸልኣቶን ነይራ። ምስ ዘይትፈልጦ ሰብ ደፊራ ክትከይድ ከቶ ዘይሕሰብ ስለ ዝነበረ ግና፣ "ንዕልል እንዲና ዘለና" ኢላቶ ገጻ ከየዞረት። ከምኡ ዓይነት መልሲ ንሰለሙን ከም ጽፍዒት ኣብ ገጹ ነይሩ። "እምባ፣ ከምዞም ብኣጋ ዝደሃሉ ፋራታት ድየ መሲለያ?" ኢሉ ድማ ብውሽጡ በቲ ዘይተጸበዮ ባህርያታ እናተጠራጠረ። "ዘይትፈልጥ ኮይነ እያ ከይብላ፣ ኣብ ኣስኳላ ጥልያን ዝወደአት ኣዝማሪኖ እያ ትመስል። ኣፍቃሪ እንተዝህልዋ ኸኣ ከሎ ገና ኣይትሓዘለይ ኣፍቃሪ ኣለኒ ምበለትኒ ነይራ። ንስድራኣ ፈሪሓ ደኣ ክትከውን?" ኣብ ዝብል ግምታት ኣትዩ ክመራመር ጸኒሑ፣ "እናኸድካ ዕላል ደኣ እሞ ዘይጥዑም? ኣብ ጽምው ዝበለ ቦታ ኮፍ ኢልና ሉስሉስ ሙዚቃ እናሰማዕናን ጥዑም ንፋስ እናስተማቐርናን ይሓይሽ ምበልኩ ኣነስ። ምናልባሽ መሬት ከይጽልምት ተሰኪፍኪ ተኾንኪ ኸኣ ታክሲ ክንወስድ ንኽእል ኢና" ብምባል ብዝከኣሎ መጠን ክሓባብላን ኣብ ድሌቱ ከርግጻን ፈቲኑ። ዝተዛረቦ ቃላት ሕልሚ ኮይኑ ተሰሚዕዋ። ምስኡ ኢድ ንኢድ ተተሓሒዛ ናብቲ ዝበሎ ምቹእ ቦታ ክትከይድን ኣዕልል ከተምስዮን ልባዊ ሃረርታ ተሰሚዕዋ። ክትውስን ግና ኣይከኣለትን። ንገለ ስጉምታት ቃል ከየስተንፈሰት ድሕሪ ምኻድ ከኣ፣ ኖ፣ ኣይፋለይን ዝብል መልሲ ክትህቦ ተማቲኣ። ከም ብሓድሽ ሓሳባ ቀይራ ግና፣ ንስድራይ ከየፍቀድኩ ክወጽእ ስለ ዘይክእል፣ ክሳብ መጥወይ ገዛና እናዕለልና እንተኸድና እኹል እዩ። ኢላቶ ርእሳ ከየቕንዐት። ዘረባኣ መሊሱ ኣናቒጽዎ። መኪና የብሉን ኢላ ዝነዓቐቶ ኮይኑ ጥራይ ድማ ተሰሚዕዎ። ብጓል ኣንስተይቲ ክንጸግ ንፈለማ ግዜኡ ስለ ዝነበረ፣ እቲ ነገር ክወሓጠሉ ኣይከኣለን። ሓንቲ ቁም ነገር ከየፍረየ ኣብ መጥወይ ገዛኣ ምስ ቀረቡ ኸኣ፣ ብዘይ ቆጸራ መታን ከይትፍለዮ፣ ኣነ እውን ብዘይ ፍቓድ ወለዲ ክትወጺ ደስ ኣይብለንን እዩ። ምስ ትፈትዋ ጓል ከተዕልል ስለ ትህወኽ ግና፣ ኢሉ ፍሽኽ ድሕሪ ምባል፣ መዓስ ኢና ንራኸብ እሞ? ክብል ሓቲትዋ። እንታይ ከም እትምልሰሉ እናሓሰበት እንከላ ኸኣ፣ ወይለይ፣ ወይለይ፣ ጽባሕ እባ ሰንበት እዩ። እሞ ኣላኖቭ ናይ ንግሆ ኣብ ገለ ቦታ ዘይንራኸብ? ወይ መኪና ሒዘ ኣብዛ ኩርናዕ ገዛ ክጸንሓኪ? ኢልዋ ምትዕጽጻፍ ብዝመልኦ ኣዘራርባ። ሰንበት ንዓኣ ምስ ኣምላኻ ትራኸበሉ መዓልቲ ኑዛዜን ቁርባንን ምዃኑ ኣይፈለጠን። ኖ፣ ኖ፣ እስኩዛ ግበረለይ። መሊሳትሉ ቅልጥፍ ኢላ። ዋእ፣ ኢሂ፣ ሰንበት እንታይ ስራሕ ኣለኪ ድዩ? ንስድራኺ ድማ ዝኾነ ምኽንያት ሂብኪ ክትወጺ ትኽእሊ ኢኺ። መሳርሕተይ ትሕጸላ፣ መሓዛይ ተጸሊእዋ፣ ወይ ዘመዳ ስለ ዝሞተታ ገለመለ። እቲ ምኽንያት ብዙሕ እዩ ሮዛ። ንዓኺ ክጠፍኣኪ ዝኽእል ኣይመስለንን። ብምባል ሕራይ ከብላ ተጋዲሉ። ሓሶትን ምትላልን ምስ ሕልናኣ ዘይቃዶ ተግባራት ብምንባሩ፣ ዘረብኡ ኣመና ኣስደሚምዋ። ልዕሊ ኩሉ ግና ከይሓሰበቶ፣ ስድራይ ከየፍቀዱለይ ክወጽእ ኣይክእልን እየ ዝብል ናይ ሸፈጥ መልሲ ከም ዝሃበቶ ዘኪራ ብጣዕሳ ሓሪራ። ነቲ ንሓጢኣት ዝዕድም ሓበሬትኡ ድማ ሽዑ ንሽዑ ነጺጋቶ። ከምኡ ምባል ነውሪ ዶ ኣይኮነን? ኢላ ኣሉታዊ መልሲ ክትህቦ ግና ትብዓት ኣይረኸበትን። ብዝኾነ ማዕረ ክንድኡ ተገዲሱ ወጠጥ ዝብላ ዘሎ ካብ ምንታይ ተበጊሱ ምዃኑ ንምፍላጥ ደኒና እናሓሰበት እንከላ፣ ትም ምባላ ምጽዋር ስለ ዝሰኣኖ ብቕልጽማ ሒዙ፣ ቤላ ራጋሳ፣ ዋእ፣ እንታይ ሓሲብኪ? ዋእ፣ ገለ መልሲ እባ ሃቢ። ጽባሕ ክንራኸብ ይጥዕመኪ ድዩ? የስ ኦር ኖ በልኒ። ኢልዋ መንፈሱ ተወጢሩ ክንሱ ዝተረጋግአ ክመስል ክምስ ተሓዊሱ። ፈንወኒ። ክትብሎ ኣዒንታ ሰለምለም እናበለት ምስ ጠመተቶ፣ ነተን ጸባ ዝመስላ ስሙራት ኣስናኑ ሪኣ ኣብ ዘላቶ ተዓኒዳ ተሪፋ። ደው ኢሎምሉ ዝነበሩ ቦታ ቃልዕ ምንባሩ ኣብ ሽዑ በጺሓ ግዳ ኣስተውዒላትሉ ብሕፍረት ተዋሒጣ ድንን ኢላ። ኣብ መንጎ ንዕኡ ዘለዋ ክትገልጾ ዘይከኣለት ባህግን ኣብ ልዕሊ ደቂ ተባዕትዮ ዝነበራ ጥርጣረን ተቐርቂራ ዓይኒ ላዕሊ ዓይኒ ታሕቲ ኮይና። ክትውስን ስለ ዝነበራ ግና ስና ነኺሳ ስምዒታ ብምቁጽጻር፣ ቻው በል። ቻው ኢላቶ ኩርናዕ ተጠውያ ተበቂጻ። ኣብ ጥራይ ጎልጎል ጠንጢናቶ ናብ ኣፍ ደገ ቀጽሪ ገዛኣ ክትስጉም እንከላ ብንዕቐታ ኣዝዩ እናተገረመ ኣብ መንደቕ ተጸጊዑ ናብቲ ቀጽሪ ክሳዕ ትኣቱ ኣዒንቱ ተኺሉ ጠሚትዋ። ተግባራታ ዝኾነ ኣቖጢዕዎ። ሽት! ኢሉ ቅልጽሙ ክምናዕ ክሳዕ ዝቐርብ ኢዱ ጸጋ ኣቢሉ። ዝሓሰቦ ነገር ክጎናደቦ ከሎ ሽት ናይ ምባል ልምዲ ኣለዎ። ባዕ! ኣታ እንታይ ዓይነት ፋራ እዚኣ ያኽ? መሲልዋ እምበር ሞይተ የፋርጋኒ። እዚኣ ትመስል ሽኮሪና ጓል ከመይ ኢለ ክሓድጋ? ናይ ሎሚ ምሸት ነገር መቸም ሰብ ኣይስማዕ እዩ ዝበሃል። እናበለ መገዱ ቀጺሉ። ከይተረድኦ ኣብ ኣፍ ደገ ገዝኡ ምስ በጽሐ፣ ሰዓቱ እንተረኣየ ግዜ ገና ከም ዘሎ ፈሊጡ። ንሃብቶም ዓርኩ እንተረኸቦ ኸኣ፣ ናብ ካዛንቺስ ክኸይድ ብምሕሳብ ገዛ ኣትዩ ክዳን ደሪቡ ወጺኡ። ኣብ ባር ኦመድላ ክበጽሕ ከሎ ግና፣ ጥላሁን ካብታ ባር ወጺኡ፣ "ሰለሙን፣ ኣታ ሰለሙን!" ኢሉ ኣድሂዎ። ገጹ ኣዚሩ፣ "ዋእ፣ ኢታ ጥላሁን!" ድሕሪ ምባል ከኣ ኢዱ ጨቢጥዎ። ጥላሁን ሚዒግዎ ዝነበረ ገበታ ትኪ ቦኾኽ ድሕሪ ምባል፣ "ኣቐድም ኣቢለ ንገዛኻ ክትሓልፍ ስለ ዝረኣኹኻ፣ ይምለስ ዶ ይኸውን ኢለ ክሕልወካ እየ ጸኒሐ። ንዓ እቶ፣ ሓንቲ ሓንቲ ንበል" ኢሉ ብቕልጽሙ ሒዝዎ። ንሰለሙን ኣመና እዩ ዝፈትዎ። "ግደፈኒ ጥላሁን፣ ናብ ካዛንቺስ እየ ዝኸይድ ዘለኹ" ብምባል ዕጥይጥይ ኢሉ። ንቓል ዓለም እዩ እምበር ከዕልሎ ኣይጸልአን ነይሩ። "ኣታ ወዲ፣ ኣብዛ ካዛንቺስ ዝብልዋ ቦታ ገለ ውሹም ኣቐሚጥካ ኣለኻ ዲኻ? ንዓ ጥራይ ኢንጆይ ንበል። ሳተርደይ ናይት ምዃኑ ረሲዕካዮ ዲኻ?" እናበለ መሪሕዎ ናብታ ብርክት ዝበሉ ሰባት ዝነበርዋ ባር ኣተወ። ምዕራፍ 2። ቁንጅና ክበሃል እንከሎ፣ ጽቡቕ መልክዕ ምውናን ጥራይ ዘይኮነ፣ ጽሩይ ኣእምሮ፣ ቅኑዕ ልብን ንጹህ መንፈስን ምህላው ማለት እዩ። ብሂላት ፍቕርን ቁንጅናን። ጥላሁን ካብ መስፍናዊ ስድራ ቤት ዝውለድ፣ መሳኹቲ ኣፍንጭኡ ግፍሕ ዝበላ፣ ኣዒንቱ ድቕቕ ኢለን፣ ማእከላይ ቁመት ዝነበሮ ኮይኑ፣ ባህሪ ስርሑ ምስ ብዙሓት ሰባት ስለ ዘራኽቦ፣ መኽዘን ሓበሬታ እዩ እንተተባህለ ምግናን ኣይኮነን። ብዛዕባ ዝኾነ ኣርእስቲ ብምትእምማን ከዕልል ዝኽእል ሓያል ሰብ ምዃኑ እዩ ዝንገረሉ። ንኣዲስ ኣበባ ከም ከብዲ ኢዱ ስለ ዝፈልጣ፣ ከም ኣጋጣሚ ዝኾነ ነባሪ ኣዲስ ኣበባ እንተተላዒሉ፣ ሰራሕተኛ መንግስቲ ይኹን ነጋዳይ፣ ምሁር ይኹን መሃይም፣ ሃብታም ወይ ድኻ ክፈልጦ ግድነት እዩ። ኣብ ርእሲ እዚ፣ ኣፍካ ዘየኽድን ተዋዛያይን ለጋስን ብምንባሩ፣ ብዘይካ ብጽቡቕ ብኽፉእ ዘልዕሎ ሰብ ኣይነበረን። ካብ ክቱር ልግሱ ዝተላዕለ፣ ኣብ ከባቢኡ ዝነብር ህዝቢ ኣቦ ድኻታት እናበለ እዩ ዝጽውዖ። ብፍላይ ኣብ ከባቢ ገዝኡ ንዝነበሩ ቆልዑ ካብ ወላዲ ንላዕሊ ነይሩ ክበሃል ይከኣል። መስተ ከብዝሕ እንከሎ ግና ኣይግድን፣ ኣብ ሓደጋ ዘእትዎ ዘረባ እዩ ዝድርግሕ። ሰለሙን ኣብ ኩርሲ ኣራጢጡ ቢራ ኣዚዙ። ጥላሁን ዊስኪ ኢኻ ትሰቲ ኢሉ ምስ ኣገደዶ ግና ጆኒ ዎከር ተቐዲሕሉ። ችንችን ተባሂሎም ከክልተ ግዜ ምስ መዓጎ ኸኣ ንገለ ርብዒ ሰዓት ዝኣክል ብዛዕባ ኣዲስ ኣበባ ኣዕሊሎም። ጥላሁን ኣሎ ዝበሃል ርሱን ዜና ነጊፉ ምስ ወደአ፣ "ምስዛ ኣብ ቄራ ዝነበረት ቆንጆ ጓል ኣስመራ ደኣ ኣበይ ኢኹም ትፋለጡ? መቸም ጸጽቡቓተን ኣየምልጣኻን እየን" ኢልዎ ሽጋራ እናወልዐ። ንሮዛ ብኸመይ ክፈልጣ ከም ዝኸኣለ እናገረሞ ኸኣ፣ "ህዋ፣ ናተይሲ ሕራይ፣ ንስኻኸ ከመይ ክትብል ኢኻ ፈሊጥካያ?" ክብል ብሕቶ መሊስሉ። "እምባ፣ ኣብ ፋሲል ፋርማሲ እንድያ ትሰርሕ።" "ኣብኡ ከም ትሰርሕ ደኣ ዝኾነ ሰብ ክፈልጥ ይኽእል እንድዩ። ብፍሉይ ኣበይ ትፈልጣ እየ ዝብለካ ዘለኹ" ክብል ዳግማይ ሕቶ ኣስዒብሉ። "እምባ፣ ኣታ ታ ኾንካ ኣታ ሰሌ፣ ንሮዛ ዘይፈልጣ ደኣ መን ኣሎ? ሕቶኻ ንምምላስ ግና፣ ቤት ጽሕፈተይ ኣብ ተኽለ ሃይማኖት ከሎ ኣብ ፈጣን ላውንድሪ እናሰርሐት ከላ እየ ዝፈልጣ። ክገርመካ፣ እቲ ቤት ጽሕፈት ልክዕ ኣብ ፊት ቤት ጽሕፈተይ ዝተደኮነ ኮይኑ፣ እቲ ዋና ክዓጽዎ ቁሩብ እዩ ተሪፍዎ ነይሩ። ዕድሉ ገይርዎ፣ እዛ ጓል ኣጥበልቢላ ምስ መጸቶ፣ ዓይኒ ከይሓሰየ ቆጺርዋ። ጠፊሻ ዝነበረት ፈጣን ላውንድሪ ድማ ከም ቅጽበት ፉሕፉሕ ኢላ። ተመሊሰ ክሓስቦ ከለኹ ናይ ብሓቂ እዩ ዝገርመኒ። ብጥቕኡ ሓሊፎም ዘይፈልጡ ሰበ ስልጣን ዲኻ ክትብል፣ ማይ ዘይጠዓማ መካይን ዝሓዙ ደቂ ሃብታማት፣ ኮታ ነቲ ቦታ ክረግጽዎ ዘይትጽበዮም ሰባት ቀንዲ ዓማዊል ናይቲ ገዛ ብምዃን፣ ስዋ ከም ዝጠዓመላ ቆማሪት ሸኸርከር ክብሉ ጀሚሮም። ሓደ ሓደ ግዜ እሞ ኸኣ ገንቢ ከም ዝረኣዩ ኣዛብእ ከም ብዕስለ እዮም ዝመጹ ነይሮም። ሓደ መዓልቲ ገለ ካብዞም ዓበይቲ ድምጻውያን ንዓኣ ደልዮም ኣብቲ ቦታ ጭንን ክብሉ ምስ ረኣኹዎም፣ ካን ድንጽው ኢሉንስ፣ ተኽለ ሃይማኖት ክልተ ግዜ ተራኢኸ ክሳዕ ዝብል ኮይነ። በሎ። እዚ ኹሉ ክብል እንከሎ፣ ሰለሙን ንሓደ ዘደንጹ ተኣምራታዊ ጽውጽዋይ ዝሰምዕ ዘሎ ቆልዓ እንክመስል፣ ነፍሲ ወከፍ ካብ ኣፍ ጥላሁን ትወጽእ ዝነበረት ቃል ከይትሓልፎ፣ ዓይኒ ዓይኑ እናጠመተ፣ ኣእዛኑ ኩር ኣቢሉ ብተምሳጥ ይሰምዖ ነይሩ። ጥላሁን ሽጋራኡ ብነዊሕ ስሒቡ፣ ብእውነት እብለካ ኣለኹ ሰሌ፣ ሰብ ክምካሕ ከም ዘይብሉ ሽዑ እዩ ተረዲኡኒ። ሓደ መዓልቲ ገለ ሰባት ግዳ ሓቢሮማ፣ ዝካረ ገዛ ክረኽበላ ናብ ቤት ጽሕፈተይ መጽያ። ብደቂ ኣንስትዮ ዝመጸ ማዕረ ክንድዚ ከም ዘይኮንኩ ትፈልጥ ኢኻ። ሽዑ ግና ርእይ ምስ ኣበልክዋ፣ ገበታ ኣስተንፊሰ። ስምዒተይ ፈጺመ ክቆጻጸር ኣይከኣልኩን። ልክዕ እዩ፣ ኣምላኽ ማእለያ ዘይብለን ቆናጆ ከም ዝፈጠረ ይርድኣኒ እዩ። ኣደይ ካብ ትወልደኒ ግና ከም ሮዛ ርእየ ኣይፈልጥን። ማንደፍሮ ይሙት ሽዑ ምስኣ ክውዕል ክሓድር ካብ ውሽጢ ልበይ እየ ተመንየ። ወረኣ ስለ ዝነበረኒ ግና ፈሪሐ ነቲ ሓሳብ ኣዋዲቐዮ። ድሕሪኡ ዕድላ ጸቢቕዎ ወርሒ ጸንሐትን። እቶም ዝሓበርክዋ ደላሎ ግዳ ኣሳሊጦምላ ናብዚ ገዛውትና ገጻ ከም ዝቐየረት ፈሊጠ። ብምባል ነቲ ነዊሕ መግለጺኡ ዛዚሙ ዊስኪ ጎርዳዕ ኣቢሉ። ሰለሙን በቲ ዝሰምዖ ዘረባ ቅስሙ ክርትም ኢሉ። ሮዛ ነብሳ ክኢላ ትነብር ክንሳ ንስድራይ ከየፍቀድኩ ክወጽእ ኣይክእልን ኢላ ከተታልሎ ምፍታና ብሕርቃን ተቓጺሉ። ደድሕሪ ድምጻውያን ሄል ትብል ከም ዘይነበረት እድብቲ ተመሲላ ክትረአ ምፍታና ከም ምስሉይነት ተረዲእዎ ኸኣ ንነብሱ ከም ሓደ ደንቆሮ እዩ ቆጺርዋ። እሞ ንዓይ ማንም ፋራ ቆጺራትንስ ከምዚ ገይራ ክትጻወተለይ? ደሓን ናብ ተብሎ የብላን። ጽባሕ ክረኽባ እንድየ። ብምባል ብውሽጡ ነዲሩ። ምስ ሮዛ ዘጋጠሞ ነገር ንጥላሁን ክገልጸሉ ስለ ዘይደለየ ግና ስምዒቱ ተቖጻጺሩ ተወሳኺ ሓበሬታ መታን ከዋህልል ብዝከኣሎ መጠን ተዛንዩ። መቸም ካባኻ ዘምልጥ ነገር የለን። ዋ፣ ኣነ ደኣ ማዕረ ክንድዚ ህብብቲ ሰብ ዘይትመስለኒ ነይራ። ብዛዕባ ኣስፋሕ ኣቢልካ እስከ ዕልለኒ። ኢልዎ። እምባእ፣ እንታይ ትብል ወደይ? ክሳዕ ሎሚ ትፈልጣ ኔርካ ማለት ድዩ? እምቧእ፣ እንታይ ክረክብ ኢለ እሞ ክሕስወልካ እንታ ጥላሁን? እናነገርኩኻ ቁም ነገር እኮ ኢና ንዛረብ ዘለና። ክብል መሊሱሉ ብሕሙም ከብዱ። እምባእ፣ እሞ ዝም ኢልካ ኢኻ ፈሲሕ ወዲ ኣስመራ እየ ትብል? ድሮ ጎል ኣእትያትካ ከይትኸውን ጥራይ ዝፈርሕ ዘለኹ። ኢሉ ሽጋራ ድሕሪ ምውላዕ ብርጭቆኡ ተኺሉ ጽጽው ኣቢልዋ። ሰሎሞን እውን ዋላ እኳ ዊስኪ ዘይደፍእ እንተነበረ፣ በቲ ርሱን ዕላል ጥላሁን ተደፋፊኡ ደድሕሪኡ ብምስዓብ ብርጭቆኡ ጸንፊፉ ዳብል ዊስኪ ኣቕዲሑ። ሰብነቱ ፉሕፉሕ ምስ በሎ ኸኣ እንታይ ከም ዝምልሰሉ ቁሩብ ሕስብ ኣቢሉ ክተዓጻጸፍ ብምሕሳብ፣ እምባእ፣ ክላለያ ዝደለኹ ድዩ መሲልካ? ክላእ፣ ኮሚታት ደኣ ቀደም ዝሓደግክዎ። እንታይ ኾንካ እታ ጥላሁን ዓርከይ? ኢልዎ እናሰሓቐ። ትምክሕቲ ይሰርሕን እዩ ሰሌ። ሮዛ ንመን ዘይተጋጊ? ከም ወዲ ተባዕታይ መጠን ክትፍትን መሰልካ እዩ። ምኽሪ ካብ ዓርኪ ስለ ዝኾነ ግና ከምቶም ዘባላሸወቶም መን ከማና በሃልቲ ደቂ ሞጃ ከይትርከስ ስለ ዝተሰከፍኩ እየ ዝነግረካ ዘለኹ።" በሎ። ሰሎሙን ቅድሚ ገለ ኣዋርሕ ዘጓነፈቶ ምጭውቲ ጓል ደብረ ብርሃን ኣብ ቅድሚኡ ተሳኢላቶ። ኣብ ዘይሓሰቦ መጻወድያ ዝኣተወ ኮይኑ ስለ ዝተሰምዖ ርእሱ ኣድኒኑ ንገለ ካልኢታት ዝን ኢሉ። ጥላሁን ዘረብኡ ብምቕጻል፣ "እንታይ መስለካ ሰሌ፣ ዓንተቦ ናብዚ ባር እናኣተኹ በጋጣሚ ምስ ሓደ ሰብ ደው ኢለ ከለኹ ብማዕዶ ምስኣ ከተዕልል ስለ ዝረኣኹኻ ከይተጋግየካ ሰጊኤ ዝሕብረካ ዘለኹ።" "ንሱስ ናይ ኣጋጣሚ ጉዳይ ጥላሁን። ሓደ ኣስመራ በጺሑ ዝተመልሰ መሳርሕትና ካብ ቤተሰባ ደብዳቤ ስለ ዝተማልኣላ ክህባ ኢለ እየ ናብ ስራሓ ከይደ። በጋጣሚ ክትወጽእ ከላ ስለ ዝረኸብኩዋ ኸኣ ክሳዕ ኩርናዕ ገዛኣ እናዓለልና መጺና። ቻው ኢለ ከፋንዋ እናሓሰብኩ ከለኹ ኸኣ ከም ገለ ክትብል ብዛዕባ ሓደ ስራሕ ዘይብሉ ዘመዳ ስለ ዘልዓለትለይ ብደውና ቁሩብ ግዜ ቀቲልና።" "ብዛዕባ ንሱ ከም ድላይካ። ኣነ ምስ ዝኾነት ጓል ሄዋን ኣይትዛረብ ኣይኮንኩን ዝብለካ ዘለኹ። ከም ዓርክኻ መጠን ክመኽረካ ጉበይ ስለ ዝኾነ ግን ኣሰር ካልኦት ከይትስዕብ ሕብረካ ከም ዘለኹ ክትርዳእ ኣለካ።" ካብዘን ናይ ጽርግያ ዓዋለያ ዝብሎ ዘሎ መሲልዎ፣ "እምባእ፣ ኣታ እንታይ ትብል ወደይ? እምበኣር ካብዘን ፕሮፌሽናል እያ እምበኣር። ነዛ ዓዲ ካንጎ ቤና እንዴን ደኣ?" ኢልዎ። ቅድሚ ወርሒ ምስ ሓንቲ ንእግረ መገዱ ዘጓነፈቶ መልክዓ ሃነነት ተብል ጓል ዘኪሩ። "ፕሮፌሽናል ዲኻ ዝበልካ?" ሓቲትዎ ጥላሁን ንኸረጋግጽ። "ማለተይ ካብዘን ናይ ኣዲስ ኣበባ ኣራዳታት ከይትኸውን ኢለ እየ" ክብል መሊስሉ። "ዋ፣ እዛ ትሮያ ጓልዛ ቡታና ሕራይ እንቋዕ ኣይበለትን ወረት፣ ዘይሕማመይ መለበደትን ነይራ ማለት እኮ እዩ" እናበለ ብውሽጡ። "እሞ ንዘረባይ ብግቡእ ኣይተረዳእኻዮን ማለት እዩ። እዚኣ ዋላ ሓንቲ ትፈልጦ ነገር የብላን። ኮታ ብኣካላ ግሪን እያ ዘላ። ካልእ ይትረፍ ነዛ ሓንቲ ቃል ክትዛረባ እውን ዕድል ኣይትህበካን እያ። ሮዛ ንኽንደይ መን ከማይ በሃልቲ ምኩሓ ዘየፋሕሸወት። ሓቂ ዘረባ ክነግረካ፣ ከም ሰብ መጠን ዋላ እኳ ንደቂ ሄዋን ብዙሕ ግምት ዘይህበን እንተኾንኩ፣ ጓል ኣንስተይቲ ሓቲተያ ክትኣብየኒ ከላ ግና ክትጻወሮ ኣዝዩ ዝኸብደኒ። ስለዚ ከማይ እንተኾንካ ኣብ ክብረትካ ከይትንኪ ኢለ እየ ዝነግረካ ዘለኹ። ከምዛ ኣቐዲመ ዝገለጽኩልካ ሮዛ ንብዙሓት ምኩሓት እያ ፍሺላ።" ተወጢሩ ዝጸንሐ መትንታት ሰለሙን ብመጠኑ ተፈታቲሑ፣ መንፈሱ ድማ ክረጋጋእ ጀሚሩ። ናብ ኣንጭዋ ተቐይሩ ብጣዕሳ ዝዛረቦ ጠፊእዎ ከም ዘይጸንሐ ብዝረኸቦ ሓድሽ ተስፋ ከም ኣርሓ ብዕራይ እናተነፋፍሐ፣ "ብዛዕባኡስ ደሓን ብዙሕ ኣይትሰክፍ ጥላሁን። ብሓቂ ክነግረካ ኣይተገደስኩላን ኮይነ እምበር፣ ቀደም ኣብ ትሕቲ ቁጽጽረይ መእተኽዋ ነይረ። ብፍላይ ከኣ መኪናይ እንተትህሉ" ክብል ተጃሂሩ። ገና ዘረብኡ ከይወደአ ጥላሁን ክሳዕ ዝነብዕ ክርትም ኢሉ ስሒቑ። መንዲሉ ኣውጺኡ ንብዓቱ ድሕሪ ምድራስ ከኣ፣ "ግደፈና እስከ እዛ ሰሌ። ናትካ ድፍረት እኮ ግርም እዩ ዝብለኒ። ይትረፍ ንስኻ ሓንቲ ንቤተ መዘክር ጥራይ ትበቅዕ ኣብ ካልኣይ ኲናት ዓለም ዝተሰርሐት ካርካሳ ቮልክስዋገን ዝሓዝካ፣ ክንደይ ማይ ዝመስላ ኦፔል ካደት፣ ፔጆ፣ ካዲላክ ዝውንኑ ደቂ ሃብታማት እኳ ኣይቀንዖምን። ዋዛ ኣይኮነትን ሮዛ፣ ይትረፍ ኣካላታ ክትንክፍዋ፣ ነዛ ክዛረብዋ እውን ዕድል ነፊጋቶም እያ። መድሃኒት ዘየድልዮም ናብ ፋሲል ፋርማሲ ዝውሕዙ መሳኪን እሞ ኸኣ መወዳእታ በሎምን። ኣሰሮም ከይትስዕብ ጥራይ የድሕንካ። መስኪነይቲ ጓል ጸገም እያ ረኺባ። ላድርስ እናበሉ ላሕሚ ሰበልዋ፣ ኣብ ዘይዓቕማ ንውሱን ግዜ ናብ ስራሕ ብታክሲ ክትመላለስ ተገዲዳ ነይራ እያ።" ሰለሙን ንመግለጺ ጥላሁን ብጌጋ ተረዲኡ ንሮዛ ከም ማንም ዓጣሪ ስለ ዝገመታ ንሕልንኡ ክወቅስ እንከሎ፣ ንብዙሓት ኣለና በሃልቲ ምንጻጋ ድማ ውሽጣዊ ሓበን ተሰሚዕዎ። ናይ መኪና ከበልዓልካ ግን እዛ ሰብ እዚኣ ብመኪና ዘይሰድዕ እንተኾይና ድሕሪ ሰሙን ጥራይ ንራኸብ ብምባል ድሮ ውጥን ክሕንጽጽ ጀሚሩ። ዓቦኻ ኣይውዳን እዩ ዘለ። ሓደ ዝገርመኒ ነገር እንተልዩ፣ ናይ ሓደ ብሰንኪ ሮዛ ተጸሊሉ ጨርቁ ዝደርበየ ዩኒቨርሲቲ ዝወደ ወዲ ሃብታም መንእሰይ እዩ። ከም ገለ ኣስተውዒልካሉ እንተኾንካ፣ ድሙቕ ሰማያዊ ዝሕብራ ካራቫን ሒዙ በዚ ፒያሳ ዘወር ክብል እዩ ዝውዕል። ንዓኣ ክረክብ ዘይኣተዎ ቦታ፣ ዘይፈተኖ ሜላ የለን። ምስ ቀበጸ መስተፋቕር ከይተረፈ ፈቲኑ። ሓደ ንዓ ደልዩ ከም ዝተሰረየ ሰብ ኣብቲ ፋርማሲ ለሃመም ክብል ዝውዕል መንእሰይ እውን ነይሩ። ናይ ገለ ደቂ ተባዕትዮ ነገር እኳ ፈጺሙ ይርድኣንን እዩ። በል እዝስ ምሁር ተባሂሉ ኣብ መስተፋቕር ዘእቱ እንታይ ነይርዎ? ባዕ! ብዛዕባ ሮዛ ዝጀመርዎ ዕላል ወዲኦም ኣብ ፖለቲካ ብምእታው ነዊሕ ወጃዕ ኢሎም። ጥላሁን ሃለው ክብል፣ ሰሎሙን ህግ ክብል እዋን ምስ ሓለፈ ተተሓሒዞም ካብታ ባር ወጺኦም። ኣብ ጥቓ እንዳ ሰሌ ምስ በጽሑ ጥላሁን ክዕጸፍ ብዝደለየ መልሓስ፣ "ደሓን ሕደሪ ሰሌ፣ ኣነ ከለኹ ዝትንክፈኪ የሎን፣ ኣጆኺ" ኢሉ ተፋኒዎ። መስተ ከብዝሕ እንከሎ ንዝኾነ ሰብ ከመንስታይ ናይ ምጽዋዕ ኣመል ኣለዎ። ሰሎሙን ዋላ እኳ ስኽራን እንተዘይነበሮ፣ ዘይኣመሉ ዕላል መቂርዎ መስተ ስለ ዝደፍአ ድቃስ ጥራዩ ተራእይዎ። ኣብ ዓራት ደይቡ ቴፕ ወሊዑ ብዛዕባ ሮዛ ከዕልልዎ ዘምሰዩ ዘኪሩ፣ "ሶኑይ ግድነት ናብ ሓደ ቦታ ወሲደ ክዕልል ኣለኒ። ጥላሁንሲ ንእልፊ ጅልፋፋት ኣብያቶም ኢሉ ንዓይ እንተዘይደኸምካ ሕሸካ ክብለኒ? እምባ፣ እምባ፣ ደሓን፣ ደሓን፣ ነዚኣ ተዘይኮይነ ወዲ ስዩም ኣይኮንኩን" እናበለ ክጀሃር ጸኒሑ፣ ብኽንዮ ገዝኡ ትሓልፍ ናይ ዝነበረት መኪና ድምጺ ምስ ሰምዐ፣ "ኣህ፣ መኪና ከይሓዝካ ጓል ክትክጅጅ ምፍታን ብላሽ እዩ። ጽባሕ ኣንጊሀ ከይደ ክትዕረ ከም ዘለዋ ክገብር ኣለኒ" ኢሉ ብዛዕባ መኪና ዝጀመሮ ሓሳብ ኣብ መዕለቢኡ ከየብጽሐ፣ ቴፑ ምስጢራዊት ደብዳቤ ናይ ተኽለ ተስፋዝጊ እናደረፈት ሕልሚ ዘሰነዮ ድቃስ ሸለው ኣቢልዎ። ምልክዕቲ ጓል ሔዋን ብኹሉ ትጥመት፣ መጀመርያ ፊደል ዝጽንዓት፣ ሚስጥራዊ ደብዳቤ ሰታሪት ዝተሓትመት፣ የፍቅረካየ ትብል መልሲ ዝሰደደ፣ ድፍረት ተረኺቡ ክዛረብ ምሳኺ፣ የፍቅረካ ኢልክኒ ክጽበ መልስኺ። ሰንበት ቁርሲ ከይበልዐ ክሳዕ ፋዱስ ደቂሱ ኣርፊዱ። ሰብነቱ ተሓጺቡ ምሳሕ ድሕሪ ምብላዕ ክሳዕ ሰዓት 4 መጽሓፍ እናንበበ ኣብ ዓራት ጠንቀላዕላዕ ክብል ውዒሉ። ሰዓት 5 ከይኣኸለ ኸኣ ታክሲ ብምውሳድ ናብ ሃብቶም ዓርኩ ተሃንፊፉ። ክሳዕ ሰዓት 1 ናይ ለይቲ ኣብ ከባቢ ካዛንችስ ክሰትዩ ስለ ዝሓደሩ ንገዝኡ ከይተመልሰ ምስ ሃብቶም ሓዲሩ። ንጽባሒቱ እውን ኣብ ካምቦ ደቀምሓረ ቆጸራ ስለ ዝነበሮ ንምሳሕ ከይተመልሰ ናብ ስራሕ ወፊሩ። ክሳዕ ሰዓት 5 ግዜ ከም ጎማ ተመጢጥዎ እናሳዕ ሰዓቱ ክርኢ ተኸኺሉ ውዒሉ። ኣብ መወዳእታ ሰዓት ቅድሚ ምእካሉ 5 ደቂቕ ኣቐዲሙ ናብ ፒያሳ ተበቂጹ። ኣብ ኣእምሮኡ ሮዛ ጥራያ ትረኣዮ ነይራ። ኣብ ፊት ስርሓ ኣብ ዘሎ ህንጻ ተጸጊዑ ክጽበያ ጸኒሑ ኣብ ጥቕኡ ምስ ቀረበት፣ "ሮዛ! ሮዛ!" ክብል ኣድሂዋ። ምልክዕቲ ጓል ሄዋን ብኹሉ ትጥመት፣ መጀመርያ ፊደል ዝተሓትመት፣ ሚስጥራዊ ደብዳቤ ሰታሪት ዝተሓትመት፣ የፍቅረካየ ትብል መልሲ ዝሰደደት፣ ድፍረት ተረኺቡ ክዛረብ ምሳኺ፣ የፍቅረካ ኢልክኒ ክጽበ መልስኺ፣ ድፍረት ተረኺቡ ክዛረብ ምሳኺ፣ የፍቅረካ ኢልክኒ ክጽበ